أرأست زينة مبل حدش عن 498 بعد لدات نبي محمد مولد ربع 10 مسكرم كل تشن 10 عام تمرت بدات كان تخبر العلوي بيت المحددات من إثيوبيا أب أوان بعد داميرا مسكال رجت متقاس بفتصوم زدخل كلام قانون بوليس كتم أديس أبا أجنبهم كابل وطاي أب نيجر تفتح معلومة من تسعيبو فرنساي دبلوماسية تاتانتي وتحضراتان كابل نيجر كم توصل سلام طعنها باللي ذا خبركم تملكتنا كاب اي تي بي مدب قنقوا تግርኛ ዕለታው ማዕድ ዜና ካብ ሰዓት ጀሚሩ ናብኹም ከብልዩ ማዕድ ዜና ንመርሕቡ ናዝሬት በሪሁ ሓቢርኩም ክጻንሐ ሓቢርኩም ናኹኑ ካብ መምርሕ እዚ ኣዋጅ ህጹጽ እዋን ዝተዋሃበ እዋናዊ ሓበሬታ ቁጽሪ 5 16 መስከረም ዝኽበሩ በዓላት መውሊድ ዳሜራን መስቀልን ኣብ ክልል ኣምሓራ ነናይ ሃይማኖቶም ስርዓት ብዝፈቀድዎ መንገዲ ንክኽበሩ ኮማንድ ፖስት እናሰርሐ ምዃኑ ገሊጾም ናይ ህዝቢ ኣኼባታት ብኣዋጅ ህጹጽ እዋን ከም ዝተኸልከሉ ዘዘኻኸረ እቲ ኮማንድ ፖስት ምኽንያቱ ድማ ኣኽረርትን ጉሒላታትን ሓይልታት ኣብ ልዕሊ ህዝቢ ከብጽሕዎ ዝኽእሉ ጉድኣት ንምንካይ መሰረት ዝተገበረ ኢሎም 16 መስከረም ዝኽበሩ ሃይማኖታዊ በዓላት ኣብ ኣደባባይ ዝኽበሩ በዓላት ብምዃኖም ንስነ ስርዓቶም በዓላት ብምሕሳብ ኣብ ኣደባባይ ምትእኻብ ምፍቃድ ኣድልዩ ኢሎም ብምዃኑ እዞም ስዕቡ ትእዛዛት ንኽፍጸሙ መምርሒ እዚ ኣዋጅ ህጹጽ እዋን ኣፍሊጡሎም ሓደ እዞም ምትእኻባት ንስነ ስርዓት ሃይማኖታዊ ኣከባብራ በዓል ጥራሕ ዝውዕሉ ምዃኖም ክልተ ምትእኻብ ኣደባባይ ኣከባብራቶም በዓላት ተጀሚሩ ክሳብ ዝዛዘም ጥራሕ ዝካየዱ ምዃኖም ሳልሳይ ኣብ እዋን ምኽባር እዞም በዓላት ንድሕንነት ህዝቢ ተባሂሉ ምስ ኣካላት ጸጥታ ምትሕባር ግዴታ ምዃኖም መምርሒ እዚ ኣዋጅ ህጹጽ እዋን ኣፍሊጡሎም مبل حدش حن 498 بعد لدات نبي محمد مولد ربع 10 مسكرم كل تشحن 10 عام تمرات بدمكات كم زخبر العلوي بيت مخري قدات اسلمنا إثيوبيا أفليتولم العلوي بيت مخري قدات اسلمنا إثيوبيا أبا عبي مسجد أنوار زخبر بعد المولد عملكيتو مجلس هبوم مكتل بريزيدنت العلوي بيت مخري قدات اسلمنا إثيوبيا شيخ عبد الكريم شيخ بدر الدين أبت مجلس خمس بلوه بعد مولد زعمت واحرب عيزور مملأ ما يقدب هداسة إثيوبيا بعوة من قد استخيد الأوان زخبر بمخانو فولي قبرم مولد انتنا خبر تتقامو بمرداء زت أمايو بمعنقال كخون كمز قباون ملختوما محلالي فم إمام عبي مسجد أنوار حجت أها محمد هارون بقدوم مولد نخبر ممهرنا أبنتنان نعلم فقري زمهرون نيمود داتا نبي محمد سرحهم نؤمان متحلاف نمذكرني لهم وبتجازت أو مجلسي بعد المولد ناي سلامن حدنة نكخون دما ملختي تام حلاليفهم أب أوان بعل داميرا مسكال رجت متقاس بفصوم زتخلكل مخانو بوليس كتم أديس أبا أجنزيبهم دايركتور كبزبي بوليس كتم أديس أبا مكتل كوماندر ماركوس تادسة بعلات داميرا مسكال مولد الريتشان كبرتاتهم حاليوم بسلام نخبرو سرحتي تاندحننتن نتسرحو خمس ركبو قليتهم بقبر حيلي تاندحننتن زمرا حيلي حفشاو مدلوات وزازيمونا بسراح خمزاتو بمحبر اتوم بعلات بسلام تخبيروم نكحلفو حبر السب مسحيلتات تا بحبار نخسر حتيتوم بفلاي حبر السب بعل داميرا مسكال زي تخلكلو نجرات كحز كم زي بلون نفتشاتات كتحبابر كم زقبان اجنزيبام كابز بتوساخي ببخبابيو زو سروحو داميراتات حدقا خيقاتم تنقا مقبار
ቅድሚ ሕዚ ዳሜራ ተሰርሕሎም ዘይፈልጡ ቦታታት መበገስ ጎንፂ ከይኾኑ ቅድሚ ሕዚ ዝነበሩ ጥራሕ ምጥቃም ከም ዝግባውን አተሓሳሲቦም ኣብቶም በዓላት ርችት ምትኳስ ብህጹም ተኸልከለ ከም ዝኾነ ዝገለጹ ምክትል ኮማንደር ማርቆስ እቲ ክልከላ ርችት ሽፋን ብምግባር ዝሕጋውያን ኣጽዋራት ዝፍተኑሉ እዋን ብምዃኑ ኢሎም ኣኾይ ጸልማት ውፃእ ብርሃን እቶ ቁንጭ ውፃእ ትኳን እቶ ሓር ጥፋእ ሽሻይ እቶ ጽልኢ ረሓቕ ፍቕሪ ምፃእ እናበልና ጭንቂ ጸላም ክራማት ወፂኡ ሓድሽ ዘበን ሓድሽ ተስፋ ዘበነ ብርሃን ዘበነ ሰላም ዘበነ ፍቕሪ እወ ካብ ዘበነ ሉቃስ ናብ ዘበነ ዮሐንስ እንኳዕ ኣብጽሕኩም እንኳዕ ኣብጽሕና ኣብ ዘበነ 2016 ዓመተ ምህረት ዝወፈረ ናብ ዓዱ ዝምለሰሉ ዝሓመመ ዝድሕነሉ ዝነገደ ዝኸስበሉ ዝተምሃረ ዝምሰለሉ ዝተኣሰረ ምሕረት ዝወርደሉ ሰናይ ሓድሽ ዓመት ይኹነልና ሰናይ ሓድሽ ዓመት ርሑስ በዓል መስቀል ርሑስ በዓል መስቀል በዓል መዚ ሓለዋ ሓድጊ ኢትዮጵያ ባህላዊ እሴታት ጉራጌ ኣብ መዝገብ ሓድጊ ዓለም ንምምዝጋብ እናሰርሐ ምዃኑ ገሊጾም ባህላዊ ክብርታት ጉራጌ ኣብ ውድብ ሕቡራት መንግስታት ትካል ትምህርቲ ሳይንስን ባህልን ዩኔስኮ ንምምዝጋብ በዓል መዚ ሓለዋ ሓድጊ ኢትዮጵያ ብዕቱብ እናሰርሐ ምዃኑ ፍሊጦም ምክትል ዳይሬክተር በዓል መዚ ኤልያስ ሽኩር ዞባ ጉራጌ ብዙሓት ባህላዊ ተፈጥሮን ሰብ ሰራሕን ሃፍትታት ዝርከብሉ ዞባ ከም ዝኾነ ኣብሪሆም ኣብቲ ዞባ ኣሰናዳኣ ክትፎ ጉራጌ ባህላዊ ኣሰራርሓ ገዛ ኣሰራርሓ መንደር ጉራጌ ባህላዊ ስርዓት ዳይነትን ካልኦት ክብርታትን ከም ዝርከብሉ ገሊጾም ዞባ ጉራጌ ዞም ባህላዊ ክብርታት ጉራጌ ኣብ ዩኔስኮ ንኽምዝገቡ ነቲ በዓል መዚ ሕቶ ምቕራቡ ገሊጾም በዓል መዚ ሓለዋ ሓድጊ ኢትዮጵያ ድማ ትሕቶ ተቐቢሉ እቶም ባህላዊ ክብርታት ኣብ ዩኔስኮ ንኽምዝገቡ ብዕቱብ እናሰርሐ ምዃኑ ፍሊጦም ዋና ማሕዳሪ ዞባ ጉራጌ ኣይተላጭ ጋሩማ ብግድኦም በዓል መስቀል ሃይማኖታዊ በዓል ይኹን እምበር ህዝቢ ጉራጌ ባህላውን ሃይማኖታውን በዓል ገይሩ ከም ዘኽብሮ ገሊጾም በዓል መስቀል ንብሔረሰብ ጉራጌ ናይ ምክኣል ሕብረትን መንነቱ ዝገልጸሉን በዓል ብምዃኑ ወለዶ ነዘጠናኺሩ ክቕጥሉ ከም ዝግባእ ኣተሓሳሲቦም ኢትዮጵያ ወናኒት ጸጋታት 13 ኣዋርሕን ምቹ ከባቢ ኣየርን ምዃና መጋቢ ምስጢር ኣማኑኤል መንግስቲ ኣብ ገሊጾም ኢትዮጵያ ዘለዋ ዝደሰሱ ሓድግታት ጥራሕ ዘይኮነስ ዘይደሰሱ ጸጋታት እውን ንዓለም ክተፋልጥ ከም ዘለዋ እቶም መጋቢ ምስጢር ጻውዒት ኣቕሪቦም እቶም መጋቢ ምስጢር ምስ ኢቲቪ ትግርኛ ኣብ ዝነበሮም ጻንሒትዮም ነዚ ዝገለጹ ጌታቸው ዓለሙ ኣዘራሪቦም ኣሎ ኢትዮጵያ ወናኒት ጸጋታት 13 ኣዋርሕን መበቆል ደቂ ሰባትን ዝኾነት ዓባይ ሃገር ምዃና መዛግብቲ ታሪኻ የረዱ ኢትዮጵያ ልዕሊ 100 ሚልዮን ህዝብታት ዝነብሩላን እዞም ህዝብታት ልዕሊ 80 ዝተፈላለዩ ቋንቋታት ዝዛረቡን ነናይ ባዕሎም ባህልታትን ሃይማኖታዊ እምነታትን ዘለውዎም እዮም ኢትዮጵያ ምርኣያ ናጽነት ጸለምቲ ህዝብታት ዓለም ምዃና እውን መዛግብቲ ታሪኻ የረዱ ንምዃኑ ኢትዮጵያ ብኸመይ 13 ኣዋርሕ ሓልዮምዋ እንትንብል ምስ ጣብያና ጻንሒት ንዝገበሩ ሓላፍ ክፍሊ ትምህርትን ስልጠናን ቤተ ክህነት ኮልፌ ቀራኒዮን ከምውን ኣብ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ሓላፊ ክፍሊ ኣርቶት ቋንቋ ትግርኛን መጋቢ ምስጢር ኣማኑኤል መንግስቲ ኣብ ሓቲትናዮም እዚ ናይ ኢትዮጵያ ኣቆጻጽራ ካብ ካልእ ዓለም ፍልይ ዘብሎ ነገር ብኣህጉር ደረጃ እዩ እታ ኢትዮጵያ ሃገር ንበይና ስለትቆመሉ እያ ብሃገር ደረጃ እምበረይ እዚ ዓይነት ኣቆጻጽራ ናይ ግብጽ ማለት ኮፕቲክ ቸርች ትጥቀመልያ ናይ ኤርትራ ቤተክርስቲያን ትጥቀመልያ ከምኡ ድማ ናይ በዓል ኣርመን ናይ በዓል ህንድ ናይ በዓል ራሽያ ከይትረፉ እዚ ኣቆጻጽራ ብቤተክርስቲያን ደረጃ ይጥቀማሉ እየን ፍልይ ዘብላ ግን ኢትዮጵያ ብሃገር ደረጃ እቲ መዋቅር ናይ ቤተ መንግስቲ ወይ ካብ ኩሉ ነገር በዚ ስለ ዝቆጽር እዩ ስለዚ እዚ ፍልይ ዘብሎ ካብ ካልእ እንታይ እዩ መስከረም ሓሪና ኢትዮጵያ ናይ ባዕላ ዝኾነን ካልኦት ኣሓት ኣብያተ ክርስቲያናት እውን ዝጥቀማሉን ሜላ ኣቆጻጽራ ከም ዘለዋ ዝገለጹቶም መጋቢ ምስጢር ነዚ ከም ፍልፍል ይኾንዮም ዝበልዎም መጽሓፍቲ እውን ጠቒሶም መጽሓፍ ቁጽሪ ይብለና ናይ ቁጽሪ መጽሓፍቲ ለውና ናይ ቁጽሪ መምህራን ኣለዎ
قصر خبل كلنا حساب راح يكون أو بزوح كاميرات بزوح حتتات بزوح سنة فلك سنة فترة زدسسيو أبو انتايو تم مسحت نمتك أزاك نحركينه بحر حساب زب بحر له أبو شاكر مرها أور حساب بيزن حساب جندو كاميرا أدم نتبهلك حسابي شيء نتبهلك بزوح عينت حسابات له سلزياتهم تيم زلنا قلياتهم نيجيهم عينت صحافة عالم استفتره برقت مقابيت 29 تواهيليو أبتي حدا مسحت نرخبه بخال عين دما مسكرم حدا معالتي تسنة فترة تجميرو نبل كالي دما انتايو أدام مستساحاته مسكرم حدا معالتي جميرو الزمن خوات جميرو زبل أتحساسبال ننبين عينت أتحساسبال زلو ኢትዮጵያውያን ሓድሽ ዓመቶም ኣብ ሓደ ወርሒ መስከረም ዘኽብሩሉ ምኽንያት እውን ኣረዲኦም ስለዚ ኣንሕና ግን መስከረም ሓደ ተቐንዲ ምኽንያት ነኽብረሉ ምኽንያት ካብ ካልኦት ሃገራት ፍልይ ነብሎ ሓደ እቲ ላዕላዩ ዝናም ታሕታዩ ዝናም ክረምቲ ርኢናዮ ላዕላዩ ዝናሚ ታሕታዩ ጭቃ እዩ እዚ ሓሊፉ ብርሃን ዝኾነ መስከረም ይመጽእ ስለ ዘሎ እቲ ጸልማ ዝኾነ ክረምቲ ይሕሊፍካ ናብ ስለ ዘብጽሓና ብማለት ነኽብሮ ካልእ ኣቦና እዮብ ማጮሎት ጳጉሜን ሓደ ጀሚሩ ክሳብ መስከረም ሓደ መዓልቲ ምስተሓፀበ እቲ ደዊኡ ዝተፈወሰሉ ሰዓት ብምዃኑ ካልእ በርቶሎሜዎስ ዝበሃል ሐዋርያ ኣሎ ከምኡ ድማ ራጉኤል መልአክ ነኽብረና ካልእ ድማ ዮሐንስ መጥምቅ መለኮት እዚ ስለ ነኽብሮ በዚ ምኽንያት መጥምቅ መለኮት ዮሐንስ ድማ ካብ ነቢያት ነቢ ኣመንጎ ነቢያትን ኣመንጎ ሐዋርያትን ዘሎ ይበሓጭሉ ናይ ነቢያት መወዳእታ ናይ ሐዋርያ ድማ መጀመርያ እዩ በዚ ምኽንያት ናይ ኢትዮጵያ እንደገና ድማ ናይ ቤተክርስቲያን ኣቆጻጽራን ክንብሎ ንኽእልና መስከረም ሓደ መዓልቲ ነኽብሮ ካልኦት ሃገራት ዓለም እውን በቲ ሕዚ ኢትዮጵያ እትቆፅረሉ ሜላ ኣቆጻጽራ ዓመት ይቆፅራ ምንባረንን ጸኒሐን ብዝተፈላለዩ ምኽንያታት ከም ዝተፈለያን መጋቤ ምስጢር ኣማኑኤል ገሊጾም እስራኤላውያን ካብቲ ዝበልናዮ ኣብ ሙሴ ግዜ ቅድሚ ሙሴ ዘሎ በዚ ናትና ኣቆጻጽራ እዮም ዝቆፅሩ ነይሮም ድሕራይ ግን ካብ ዝፃ ጀሚሩ نابتي ميازيا أشياء مالتي. أنت يوم مسكرم حدا معلت جين أو وشتي تحسبت كوينة يخروهم مسكرم حدا معلت حج إسرائيل زلوا عرفتنا إحنا قلنا خلوا ثم إسرائيل وين ثم نيكرم أيهود يخروهم مسكرم حدا معلتي زمن مغيري إلهم يخروهم. إثيوبيا متشون أبزتفلاليو كبابتات زتفلالي عينة بحري زلوا كبابي أير كم زلوان ون جليس يبي داويت ورهب أقمين فسه نوس أنا أهوي أوراهيلو. زمار داويت كاب عسى تخطواتو زنا سينيرو باقمين دما كابتن عسى تخلت عوارح كان مسكرم جيمر كاكسب نحس خطوتين كلها ثلاثة معتي زلون حكيمش زياجن حموشته شدشته شو عته معتي تخل زلا باقمين كاب حواتاني اسليا خوينا زلا سلازي نزي فليز زبله كلايكاتورينيا ولا تمسكرم ويزورو الحرينياو فليز زبله كاب ناي معربوين مشم ناي معربوين الحجي نايزي مدري اقامامطو الحرينا حجنا بزي كابزي راش داشين حكينا بردي عامت كسب عامت نقنا لما نبع الحمرة خيرناها موقتي سلزت ويزورو سفر لعينت سفر لعينت هزرتي سفر لعينت كم بعل ويلا كم بعل كيك أوبرو نروح بلو سفر لي خسر كم خانمتن أبزي من كسر حلو زقبا موري لزقمتو بحالين توريزمن عم مفلات كسايو بعزوز كسر حلو ما تتوم عبيتي قرصتات نيبعال أكسو حولتي نيبعال لاليبلا قرص طرح زيكونه ازون كفالته يغبا منالبات معراوين حجي ناصنعو بزحات موران بروفيسورات نايزي زصنعو ازي ناي معراوين اقواصاصرا جيغا مخانو ناتردوم يمصلو ኢትዮጵያ ዘለዋ ዝድህሰሱ ጸጋታት ጥራይ ዘይኮነስ ዘይድህሰሱ ጸጋታት ውን ዓለም ከተፋልጥ ከም ዘለዋ መጋቤ ምስጢር አማኑኤል መንግስት አብ ጸዊዖም ኢትዮጵያን ካብ ቀደም ጀሚሩ ዝነበረውን ባህል ምትሕጋዝን ሓድነትን አጠናኺሮም ቀጥሉ ከመዝግባ ተሓቢሮም ብፍላይ ኣብዚ ሕዚ እዋን ማሕበራዊ ሚድያ ብምጥቃም ሓድነት ኢትዮጵያን ንምዝራግ ዝሰርሑ አካላት ዝእረምሉ አሰራርሓ ክህሉ ከመዝግባ ድማ ተገሊጾም አስማራ ብርሃኑ ዘሰናዶ ጸብጻብ ሙሉ ብርሃን ገርባይ ኢትዮጵያ ብርክት ዝበሉ ብሔር ብሔረሰባትን ዝተፈላለዩ ሃይማኖታት ዘለዋ ሃገር ዋላ እኳ ተኾነት ህዝብታታ ኣብ ሓዘን ኮነ ኣብ ሓጎስ ዘርእይዎ ሓድነትን ምትሕጋዝን ግና ከም ኣብነት ዝለዓል እዩ ድሕሪ ሂደት ዓመታት ኣብ ኢትዮጵያ ኣፈላላይ መልዕሊ ዝገበሩ ጽልኢትን ጎንጽታትን እናተራዩ ቀንዮም እዮም
እዚ ድማ መግለጽ ኢትዮጵያውያን ከም ዘይኾነን ክእረም ከም ዝግባእ ናይ ብዙሓት ርእይቶ እዩ ኣብዚ ጉዳይ ኣዲቦም ምስ ኢቲቪ ዳጉ ጻንሒ ዝገበሩ መልአከ ሕይወት ቆሞስ ኣባ አክሊለ ማርያም ኃይለ ሥላሴ ከም ዝገለጽዎ ሓድነት መሰረት ኢትዮጵያ ከም ዝኾነ የልዕሉ አብሮ ከሰው ልጅ ጋራ መኖር አለብኝ የሚለው ጽንሰ ሐሳብ ሓቢረ ምሰብ ክነብር ኣለኒ ዝብል ሓሳብ መሰረታዊ ኮይኑ ስለዘይተተሓዘ ኣብ ምድርና ሕማም ኮይኑ እዩ ሃገርና ግና እግዚአብሔር ዝፈትዋ ሃገር ስለዝኾነት ሙስሊም ኣሕዋትና እውን ፈጣሪ ስለዝፈርሑ ክርስቲያን ወገናትና እውን ፈጣሪ ዝፈርሑ ስለዝነበሩ ሓድነትና ተጠናኺሩ ጸኒሑ እዩ ሕዚ እውን ኣብዚ ሕዚ እዋን ተፈጢሩ ዘሎ ሓድነት ዝጎድእ ቫይረስ ካብ ሱሩ ምሕውና ምድርባይ ንኽእል ኢና ኣብ ምድላው ዳጉ ዝተሳተፉ መስራቲ ፍቅሪ ያሸንፋል ዝኾኑ ፕሬዚደንት ሚስባሕ ከድር በወገኖም ኢትዮጵያውያን ሓደ ዝገብሮም بركز زبالو قدات كم زلو يلعلو نبي محمد صلى الله عليه وسلم نبي محمد صلى الله عليه وسلم أب مكة نصبح بزعبة أمنت كجن قوم كله نبي إثيوبيا يوم ليخموهم اتحدى أب عالم كاب زلو نجارات كله نبي محمد نبي يوم زترات ربون أيكونن نبي بمخانوم زرعي و قدموا بدماز فلتوا نجار له مريضهم نبي إثيوبيا يوم ليخموهم ناتنا بوتات دما حق حيزوم أبزن كنورو فقيدهم اللهم سلزي إثيوبيا تراح يكونه أب عالم نزلوا أمنة إسلامنا مسفحفة بيتكريستيان أرثوذكس إثيوبيا بعل وعلتايا حزي بوليتيكينيا حالف دما تحت التحزاز وزلوا وسب مجناز دلسب حجرنا نحمسه يزلوا نبتحك تمسينا جنا بوزح حادث جورنا نجارات اللو أبوتات هيمانوت بأقبابو بس حيتهم تزوجوا حزي أب حجرنا زرعي جونز تاتن زي مرجعن كرعيو كم زي خلو أبا ملاكيو باون ساعات دكتورم يعقموني يتعارنو ኣብዚ ሕዚ እዋን ዶክተር ናይ ዓቕሙ እናጻዓረ እዩ ኢንጂነር እውን እንተኾነ ናይ ዓቕሙ እናጻዓረ እዩ ፖለቲከኛታት እውን ዓቕሞም ዝፈቀዱና ገበርዮም እዚ ሁሉ ነገር ግና ውጽኢት ኣለዎ ኢለ ብወገነይ ኣይኣምንን ኣቦታት ሃይማኖት ዓይኒ ክህልዎም ይግባእ ኣቦታት ሃይማኖት ስራሕናን ፈጣሪ ምኽታል ካብዚ ሓሊፉ ድማ ንወለዶ ብዛዕባ ፈጣሪ ምስባኽ እዩ ኣብዚ ሕዚ እዋን ማሕበራዊ ሚድያ ብምጥቃም ኣፈላላይ ዘምህሩ ውልቀ ሰባት ዝእረሙሉ መንገዲ ክህሉ ከም ዝግባእ ኣይተ ሚስባሕ ከድር ይገልጹ ጥቂት ነውረኞች ወጥተው በእምነት ስም بشم حاليت امنت نزخونا اكال كغودو كلو نتوم اكالات فلينا وصينا بحق كحتتو مغبار كاو كله زيغا خونا كام منغستي تسويتي غبريو حزي تسفا زهو نغرات ناترايو از دما كقصل يغبا ሃይማኖታዊ ኾነ ካብ ሃይማኖት ወጻኢ ዘለው በዓላት ክነብዕል ከለና ሓድነትና በዘሪኡ ምትሕጋዝና ብዝገልጹን ኣብ ትሕቲ ብርክ መነባብሮ ንዝነብሩ ወገናት ድማ ብምዝካር ክኾን ከም ዝግባእ ኣብ ትምድላው ተላዒሉ ባህሊ ልዝብን ዲሞክራሲን بزي معبايو حتوታት ህዝብን مفتاح بعدقاو قالسي مفتان لماداونا ኾነ ይመጽመላው كيلاتات زفر ፖለቲካል ሳይንስን ዓለም ለኸረክብን ይገልጹም ኣብ 2010 ዓመተ ምህረት ተራእይ ሰላማዊ ስግግር ስልጣን ንዕቤት ዲሞክራሲያዊ ስርዓት ተስፋ ተገይርሉ ዝነበረ ዋላ እኳ እንተኾነ ድሕሪኡ ብዝተራእዩ ጎንጽታትን ኩናትን ፖለቲካዊ ስርዓት ኢትዮጵያ ኣብ ሓደጋ ንኻቱ ጽልዋ ምፍጣሮም ተሓቢሩሎም ንጸብጻብ ንብረት የተሆነ አባዳመቀም
زتاتاتوا هاجرات إثيوبيا شما بقدامنت يصرح يكون مبر نسلطانا زمتن ديمقراسي بزي مهناصا كاب حسابن العلي حيلات صوار زنغسلوم عامتات بزحات احلفايم درغ هايله سلاسين انديت ارغو كسلطانا وردو ميلو يتاوق بزيكا قدامي منستر أبي أحمد ناب سلطان زموصو له منقدي قد مسلاس عامت ناب سلطان زموصو كلهم بعامتن عدكاو خالص زموصو يوم درجي نسرعات هاي السلاسة بحيلي إيه دقون ندرجي بعدكاو خالصيو كاب سلطان زوردو أبي إثيوبيا سلطان نمحاز كونه حتو زبين مملاس نمنتاي عدكاو قالسي تمرص أي كوينو نزبل حتو اتوم مهران بوليتيكال ساينس بخمز يردوم عندو بتاريخ تقوديشاله بلو يماسب بتاريخ تقودا أي إلغاء محساب بتاريخ أنا يعوي إلغاء موسى زيت أجم بعركك ساعة زي تفتحها اتحادة نتخال نمسعر حيلنا يمتكام تريوتات يوم زرقة يزلو بوليتيكال أكتروش مكاكل يالله علامة تمام أب بوليتيكينياتات زرقة زي متأممان نبعلو بسلامة ومن قد كام مفتاح قجلة فتيرغا حزب اللعيلغا ناب برخا مئتاون كاب سلطان مراد زقبر فتنلو كاب زبطو ساقي حيلتات وطعي أبي إثيوبيا نزلوم دلت نعتكاوك ألسي مقوهار مخنيات كم زخونون وسيخم قليصم مسارة ميامت أو كيت نوبلو أطوار كاب يزمت زبل مفتاش أقداسيو صلاة إثيوبيا زخونو علامهم نمعوات بلوجستيكسن بسلطنان حاجز يقورو يوم إثيوبيا كاب زحلفتهم عدكاوك ألستات تمرتي موساد أقداس مخانو زقلصو توم مهورات كاب أطوارن العلي حساب حيلي نكركب زقلو سرعتتات تخرت كوهابهم يقبايلهم لهزب قومن يميلو إليتوش عالو نهزوتات وإلنا زولو إليتات منكحت هزوي مس منغستي قلصي زخونه لزب كايدو يقبا أبزي منغستي عاوي يقدا كتصاوت يقبا دحريو مس هزب مرددا ايو اتحاده نايتي خالي مننت باهلي قوانقوا امنت املخاختا اخبيرو زخدل هاجر مفتر يكاليو ديمقراسياو سرعات بمهنات حتوتات حزبي بميت بمفتاح اعناواي زخونه كونات كترف مقبار كاب كلهم حيلتات بوليتيكات تثبيت زقبر تكبار مخانو حبيروم دحر وعلي سلام بريتوريا أب كل تجراي بسترخب نفاس سلام حزب زرخبو أفويتا ندحريت أب زي من لسلو بركن خبات احتزترخب سلام كعمو كمزلو يحبر أب كل تجراي نزترخيب زلو بايتا سلام بمتقام جيزاو من محدار اتاخللن كالوت زملكتهم أكلاتن أب نطوف سرحة تداق مهنسات كسرحو كمزقبا ونيقلت እዚ ኸይዲ ኣብዚ ኸይዲ እዚ መላእ ሕብረተሰብ ኣብ ጎኒ ጊዜያዊ ምሕዳር ትግራይ ኮይኑ ኣብ ምውሓስ ዘላቕ ሰላም ተሳትፎ ክገብር ከም ዘለዎ ድማ ተሓቢሮም በሪሁ ብርሃን ኣብዚ ጉዳይ ተወሳኺ ሒዙሎም ኣብ ሰሜን ኢትዮጵያ ተወሊዑ ዝነበረ ኩናት ህይወት ብዙሓት ዝጠፍአሉን ልዑል ሃፍትን ንብረትን ዝዓነወሉን ምዃኑ ይፍለጥ ካብ ዝብ ተወሳኺ ብሰንኪ ትጎንፂ ብዙሓት መረበቶም ገዲፎም ተመዛቢሎም እዮም ድሕሩዚ ልክዕ ኣብ ክልተ ዓመት ምጅማር እቲ ኩናት ኣብ ደቡብ ኣፍሪካ ፕሪቶሪያ ብዝተኻየደ ልዝብ ውዕሊ ሰላም ተበፅሐ ብምቕጻል ድማ ኣብ ኬንያ ናይሮቢ ተወሳኺ ስምምዕ ተኸቲሙ ህዝቢ ብሃንቀውታ ዝጽበዩ ዝነበረ ድምፂ ሰላም ክስማዕ ጀሚሩ መሰረታዊ ግልጋሎት ማለት እውን ስልኪ መብራህቲ ግልጋሎት ባንክን መጓዓዝያን ንምምላስ ጽዑቕ ርብርብ ተኻይዱ ህዝቢ እውን መተካእታ ዘይብሉ መቐረት ሰላም ንኸስተማቕር በቕዐ ሳዕቤናትን ከቢድ በሰላን ኩናት አድቂቁ ዝፈልጥ ህዝቢ ትግራይ ዘላቅነት እቲ ዝረኸቡ አፋፍኖት ሰላም አጥቢቁ ድማ ይብህል ከፕሪቶሪያ መፈረም በኋላ ቺፍ ኦባሳንጆም እንደተናገሩት መፈረም አንድ ነገር ሆኖ ድሕሪ ምኽታም ፕሪቶሪያ ቺፍ ኦባሳንጆ ከም ዝበልዎ ምፍራም ሓደ ነገር ኮይኑ እዚ ሰላም ንኽጸንዕ ምጽዓር ኣዝዩ ወሳኒ እዩ ብዙሓት ዋኒናት ተሰሪሖም እዮም ብምዃኑ ድማ ህዝብ ትግራይ ሕዚ ዝረአ ዘሎ ተስፋ ሰላም ንድሕሪት ክምልስ ዝኽእል ዝኾነ ይኹን ነገር ዝዕገስ ህዝቢ ኣይኮነን ኣብ ሕድሕድ ደቃይቕን ኣብ ሕድሕድ ሰኮንድን እቲ ሰላም ክገፍሕ ሕዚ እውን ኣብ ሓደ ከባብታት ዝረአዩ ጸገማት ሙሉእ ብምሉእ ተፈቲሖም ናብ ዘማልአ መነባብሮኡ ክምለስ ዳ እምበር ብዝተፈላለየ መልክዑ ጥይት ክትኮስ ሕዚ ንሓንሳብን ንሓዋሩን ይተዓጾ ዝበልናዮ ኩናት ብዝተፈላለየ ምኽንያት ንድሕሪት ክምለስ ፈጺሙ ፍቓደኛ ኣይኮነን ኣብ ክልል ትግራይ ብሰንኪ ኩናት ካብ ዝበጽሐ ልዑል ማሕበረ ቁጠባዊ ጉድኣት ንምሕዋይ ጊዜያዊ ምምሕዳር እታ ክልል ሕብረተሰብን ካልኦት መዳርክቲ ኣካላትን ገፊሕ ኩለ መደያዊ ዕዮ ገዛ ይጽበዮም እቲ ዝካየድ ገፊሕ ኣድማስ ዘለዎ ዳግመ ህንጸት ዓዲ ተሳትፎ ኩሉ ዝጠልብ እዩ ውዕሊ ፕሪቶሪያ ካብ መጀመርያ ጀሚርና ንሕና ውዕሊ ንድግፎ ኢና ምክንያቱም ንህዝብና
ዓብይ ረብሓ ከም ዘለዎ ንፈልጥ ህዝብና ዝነበሮ ዓብይ ችግር ፍሉጥ እዩ እቲ ውዕሊ ፕሪቶሪያ ተፈሪሙ እቲ ናይ ሰላም ሃዋህው ምፍጣሩ ንሕና ከም ውድብ ብጣዕሚና ካብ መጀመርያ ትሒዝና ንድግፎ ትራንስፖርት ምጅማር መብራህቲ ስልኪ ካልኦት ግልጋሎታት ምጅማሮም ብጣዕሚ ጽቡቕ እዩ ካብዚ ወጻኢ እቲ ሕዚ ተጀሚሩ ዘሎ ሰላም ውሕስ ክኸውን ዘላቂ ክኸውን ኩልና ዝምልከተና አካላት ክንሰርሐልና ኢና ንሓስብ ጀመራው ሰላሙ ጥልቀት ሊኖረው ይገባል ሁሉም አካባቢዎች ሁለተኛ ተፈናቃይ መመለስ መቻል አለበት የመሰረተ ልማት ላይ ደረሰ ጥፋት ብቻ ሳይሆን በሰው አምሮም ላይ የተፈጠረ ስብራት የሚጠገንበት ሁኔታ ሰላም ዕምቆት ክህሎ ይግባእ ካልኣይ ተመዛበልቲ ክምለሱ ኣለዎም ኣብ ልዕሊ መሰረተ ልምዓት ዝበፅሕ ዕንወት ጥራሕ እንተይኮነስ ኣብ ኣእምሮ ሰብ ዝበፅሐ ማህሰይቲ ዝሓወየሉ ኩነታት ክህሉ ኣለዎም ዝተቋረፁ ማሕበራዊ ኣገልግሎታት ብዝለዓለ ትኩረት ክጅመሩ ኣለዎም ትካላት ጥዕና ትካላት ትምህርቲ ናብቲ ቅድሚ ኩናት ዝነበርሉ ደረጃ ምምላስ ነዊሕ ግዜ ዝሓትት እንትኾነውን በቲ ዘለውን ሰባት ተስፋ ክርዩ ኣለዎም ህፃናት ናብ ቤት ትምህርቲ ክመላለሱ ይግባእ ተመዛበልቲ ናብ መረበቶም ተመሊሶም ንቡር ህይወቶም ንኽመርሑ ድልዱል ከይዲ ምምሃር ምስትምሃር ተጀሚሩ ህፃናትን ሰገናትን ኣብ ማዕዲ ትምህርቲ ንኽዓስሉ እቲ ተረኺቡ ዘሎ ባይታ ሰላም ውሑስ ኣብ ዝኾነሉ ደረጃ ክበጽሕ ይግባእ እዚ ድማ ጊዜያዊ ምምሕዳር ትግራይ ንበይኑ ዝዕውቶ ጉዳይ ኣይኮነን እኳ ደኣስ ጥሙር ጻዕርን ተበግሶን ሕብረተሰብ ኩለን ኣብታ ክልል ዘለዋ ውድባት ፖለቲካ ሰብ ሃፍትን መራኸብቲ ሓፋሽን ካልኦት ኣካላት ብጽሒትን ዝሓትት እዋኒን እዩ ናብ ዜናታት ዕዳጋ ሓሊፍና ሰለስተ ኣዋርሕ ኣብ ዘይመልእ እዋን ልዕሊ 400,000 ምዝገባ ንግድን ግልጋሎት ፍቓድን ብኦንላይን ከም ዝተዋህበ ሚኒስተር ንግድን ዞባ ምትእስሳርን ኣፍሊጦም እቲ ሚኒስተር ካብ 1 ሐምለ 2015 ዓ.ም ጀሚሩ ኣዋህባ ግልጋሎት ምዝገባን ፍቓድን ንግዲ በብርክ ሃገር ብኦንላይን ምግባሩ ዝዝከር እዩ ካብ 1 ሐምለ 2015 ዓ.ም ክሳብ 8 መስከረም 2016 ዓ.ም ኣብ ዘሎ እዋን 401,830 ግልጋሎት ምዝገባን ፍቓድን ንግዲ ብኦንላይን ምሃብ ከም ዝተኻለ ተገሊጾም እቲ ግልጋሎት ካብ ፌደራል ክሳብ ክልል ኣብ ዘለው ትካላት ንግዲ ዝተዋሃበ ከም ዝኾነ ዝተረኸበ ሓበሬታ ይረድእ ብኦንላይን ካብ መንጎ ዝተዋሃቡ ግልጋሎታት ምዝገባ ንግዲ ሓዱሽ ፍቓድ ንግዲ ምሕዳስ ፍቓድ ንግድን ምስራዝ ፍቓድ ንግዲ ስራሕን ካልኦትን ዝርከብዎ እዩ بنادي زمعبلا هاجرات تاكس أير نبرت كخفلا اللون تباهيلهم بنادي زمعبلا هاجرات عبيت هاجرات لو تخبب أير نخذ أورا تاكس كخفلا اللون كبلو نبر كدماء منيستر بريطانيا غوردن براون قالت غوردن براون كمزبلو كمسعود عربية حبرات عرب إمارات قطر نروين زبلا هاجرات عبز حلف عمت واجا نادي ناوس خممتو كسبي كمزر خبا قالت بزون 25 بليون دولار قرات نعبيت هاجرات سممع فند أير نبرات كجبر يجبا مبالهم BBC تبتيبهم أبا نيويورك كابستخايدة لوت نبرات أير تكال حبرات منقسات ونتحود بحبرات منقسات أنتونيو غوتيريز ما راح تعلم لكات كاربن مقطع زجبروت عريض تحت يخلو أتنج قميم غوردن براون بقدام ندادي زلخ هاجرات بمخنيات موسخ ندادي كجمة زي خل كسبي أمز جيبانين لهم قدم كوفيد-19 1.5 تريليون دولار زنبرة أتاو ندادن غازن عالم قدم حزي ترأيو بزي فلت ملكعو ناب 4 تريليون دولار كب مبالو قاليتهم زينوت أي ኣብ ኒጀር ዝተፈጸመ ዕልዋ መንግስቲ ሲዕቡ ፈረንሳይ ዲፕሎማስያታታ ወታደራታን ካብ ኒጀር ከም እተውፅእ ኣፍሊጣ ፕሬዝዳንት ፈረንሳይ ኢማኑኤል ማክሮን ሃገሮም ኣብ ኒጀር ዘለውዋ ኣምባሳደራትን ብዙሓት ዲፕሎማስያታትን ኣብ ሓፂር ሰዓታት ንምውፃእ ከም ዝወሰነት ምግላጾም ቢቢሲ ጸብጺቦም ማክሮን ምስ ኒጀር ዝነበሮም ወታደራዊ ምትሕብባር ከም ዘብቅዕ ዝገለጹ እንትኾኑ
حيلهم كساب زغطلو أواره حوطيهم كم زودو قليتهم كما قطاطر أوروبان ورها حملة بعلوة منغستي سلطان زغطاطر وتحدروا حيلي نوسانة فرنساي بحاقوس كم استغبلوا فليتهم مثل منغستي نيجر بزنبرا معقف متحبار أبتا معراب أفريكا وتهاجر حدشان حموشميت زغون وتحدرات فرنساي يركبهم تنحزو السنة فرنساي كاب نيجر لا يغانف توطئ زحاتتن أواره حزت أنحى سلف تقاومو سعبو زمت أخمز خونم تقليتهم بريزيدنت أمريكا جو بايدن مس مرحتي دسيتات باسفيك قبائي كايديوم كابلو من سوني جميرون سلسة معلتات سأنح كالاي قبائي مرحتي أمريكان دستات باسفيكن أبلوت أخباب أيرن قد أبوام تأسارن كمزد متقليتهم እተ ጉባኤ ቻይና ናብ ሃገራት ደሴታት ፓሲፊክ ናገበርቶ ዘላ ገስጋስ ንምግታ ኣብ ግምት ዘእቶ ምዃኑ እናተሓበረ እዩ ካብዚ ብተወሳኺ ኣሜሪካ ምስ ሃገራት ፓሲፊክ ብፍላይ ምስ ደሴታት ኩኪን ኒውን ዲፕሎማሲያዊ ርክባ ንምሕዳስ ሓሲባ ምዃኑ ሳውዝ ቻይና ሞርኒንግ ጸብጺቦም ኣብ ዝሓለፈ ዓመት ምስ ቻይና ስምምዕ ጸጥታን ድሕንነትን ዝተፈራረመት ሶሎሞን ደሴት ሓዊሱ ሃገራት ፓሲፊክ ደሴታት ኣብቲ ጉባኤ ከም ዘይርከባ ተሓቢሮም ቀፂሎም ጸብጻባ ስፖርት ናባኹም ከብልዮም ፍጹም ካሳ